ሻሎም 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 ቤተሰብ እግዚአብሔር አምላክ ከመይ ጸኒሕኩም ኢየሱስ ክርስቶስ ንዘለዓለም ጎይታ እዩ ሎም ድማ ከም ትኩል ጊዜ መጀመርታ ወርሕና አትኾለና ናይ እግዚአብሔር ቃል ሒዝና ናአቶ ነዚ ወርሕ እዚ ድማ ናይ እግዚአብሔር ቃል እንታይ ምዃኑ ክንርኢና እዚ ወርሕ እዚ ናይ ምንታይ ወርሕና እዩ ወርሒ ሸውዓተ ዝሓለፈ ወርሒ ናይ ምስክርነት ወርሒ ነይሩ እዚ ወርሒ እዚ ኸ ናይ ምንታይ ወርሒ እዩ ምኽንያቱ ነፍስ ወከፍ አዋርሕና ጸሊና ድምጺ ኣብ መንፈስና ተቐቢልና ኢና ናአትወን እዚ ዘለናይ ዓመት ናይ መንፈስ ቅዱስ ዓመት እዩ እዚ ዘለናይ ወርሒ ኸ ናይ ምንታይ ወርሒ እዩ እዚ ዘለናይ ወርሒ ወርሒ ሸውዓተ ናይ ቃል አምላኽ ወርሒ እዩ ወርሒ ሸውዓተ ናይ ቃል አምላኽ ወርሒ እዩ ሪኹም ኣሕዋት እንታይ ማለት እዩ ወርሒ ሸውዓተ ናይ ቃል አምላኽ ወርሒ እዩ መንፈስ አምላኽ እዚ ወርሒ እዚ ናይ ቃል አምላኽ ወርሒ ይኽብለና ኾሎ ሓለፋ ማንም ጊዜ እግዚአብሔር አምላኽ በናይ ቃሉ ብርሃን በናይ ቃሉ ርድኢት በናይ ቃሉ ምግላጽ ንመንፈስና ክመልአሉ ዝደለየሉ ወርሒ እዩ እዚ ወርሒ እዚ ኣዚና ሓለፋ ኩሉ ጊዜ ምስ ቃል አምላኽ ዝነበረና ጊዜ ኣዚና እዚ ወርሒ እዚ ግን ምስ ቃሉ ጊዜ እንዳወሰድና ናይ ቃሉ ብርሃን ብዘገርም መንገዲ ንውሽጥና ክመልእ ክጅምር እዩ እግዚአብሔር አምላኽ ብምግላጽ ቃሉ እዚ ወርሒ እዚ ክባርኸኩም እዩ እግዚአብሔር አምላኽ ንመንፈስኩም ብምግላጽ ቃሉ ክመልኦ እዩ እዚ ወርሒ እዚ ምንም ክንገብሮ ዘይንኽእል ነገር የለን ምኽንያቱ ቃል ክርስቶስ ብምልአት ዝሓደሮም ክገብርዎ ዘይክእሉ ምንም ነገር የለን ቃለይ አባኹም እንተ ሓደረ እዩ ብመጽሓፍ ቅዱስ ይሲ ቃለይ አባኹም እንተ ሓደረ ሪኹም እቲ ቃል አባኹም እንተ ደኣ ብምልአት ሓዲሩ ዝበልኩም ሁሉ ክኸውን ክጅምር እዩ ስለዚ እዚ ወርሒ እዚ ልዕሊ ዝኾነ ነገር ንቃል አምላኽ ከተቕልቡ ናብ ቃል አምላኽ ከተድህቡ ኣብ ቃሉ ጊዜ ክትወስዱ ብናይ ቃሉ ብርሃን ሬቨሌሽን ሓለፋ ማንም ኣዋርሕኩም እዛ ወርሒ እዚኣ ክትኩሉ ኢኹም ምኽንያቱ እዛ ወርሒ ናይ ቃል አምላኽ ወርሒ እያ ስለዚ ኣብዚ ወርሒ እዚ ሰለስተ ነጥብታት ክበኩም ቀዳማይ ኣዚና ሓለፋ ማንም ጊዜ ናብ ቃሉ ነቐልበሉ ወርሒ እዩ ቀዳማይ ኣዚና ሓለፋ ማንም ጊዜ ናብ ቃሉ ነቐልበሉ ወርሒ እዩ ካብቲ ቅድሚ ሕጂ ንቃል አምላኽ ኣቓልቦኹም ትብዎ ዝነበርኩም እዚ ወርሒ እዚ ግን ፍልይ ብዝበለ ንቃሉ ኣቓልቦ ሃቡ ናብ ቃሉ ገጽኩም ኣቐልቡ ናብ ቃሉ ገጽኩም ኣተኩሩ ካልኣይ እዚ ወርሒ እዚ ብቃል አምላኽ ንርእስና ነሰልጥነሉን ንቃሉ ድማ ንገብረሉን ወርሒ እዩ እንታይ ማለት እዩ ብቃል አምላኽ ንርእስና ነሰልጥነሉን ንቃሉ ድማ ንገብረሉን ብኻልእ ኣዘራርባ እዚ ወርሒ እዚ ምግባር ቃሉ ክንላመድ ኣለና ሪኹም ምግባር ቃል አምላኽ ክትላመዱ ኣለኩም ብሩኻት ምስማዕ ጥራሕ ዘይኮነ ምንባብ ጥራሕ ዘይኮነ ኣብቲ ዘንበብካዮ ደው ምባል ከዓ ንርእስኻ ክትላምድ ኣለካ ምኽንያቱ train yourself unto godliness ስለ ዝብል መጽሓፍ ቅዱስ ይሲ በቃ ንርእስኻ ኣምልኾ ኣልምዳ ነታ ኣምላኻዊ ባህሪ ኣምላኻዊ ካይዳ ኣምላኻዊ ተሓሳስባ ኣምላኻዊ ረኣያ ንርእስና ብቃል አምላኽ ከነልምድ ኣለና ከምታ አምላኽ ዝርእዮ ምርኣይ ከምታ አምላኽ ዝሓስቦ ምሕሳብ ከምታ አምላኽ ዝኸዶ ምኻድ ብቃሉ ንርእስና ከነሰልጥና ኣለና እዚ ወርሒ እዚ ስለዚ እዚ ወርሒ እዚ ንቃሉ ምግባር ክንመሃር ኣለና ንቃሉ ምግባር ንርእስና ክነልምድ ኣለና እቲ ሳልሳይ እዚ ወርሒ እዚ እንተ ደኣ ናይ ቃል አምላኽ ኮይኑ ክንዕወተሉ ኮይና እቲ ሳልሳይ ንገዛእ ርእስናን ንነገራትናን ቃሉ ኣብዚሕና ንነበዝ ዝብል እዩ ሪኹም እቲ ሳልሳይ ናይ እግዚአብሔር ቃል መታን ብሓይሊ ብሂወትኩም ክሰርሕ ክትርእይዎ ምንባይ ቃሉ ምዝራብ ቃሉ ኣብዚሕኩም ተለምዱ መጽሓፍ ቅዱስ ዕብራውያን ምዕራፍ 4 ከምዚ ይብል ካብ ጥቕሲ 12 ቃል አምላኽ ህያውን መስለጥን እሞ ካብ ክልተ ዝኣፉ ሰይፊ ዝበልሕ እዩ ነፍስን መንፈስን መፈላለዪ ኣካላትን አንጉዕን ክሳዕ ዝፈላሊ ዝሰጥም ኣብ ምሕላን ሓሳብ ልቢ ከዓ ዝፈርድ እዩ ሪኢኹም ናይ እግዚአብሔር ቃል ካብ ውሽጢ ክሳብ ደገ ኮምፕሊት ቼንጅ ሙሉእ ለውጢ ከምጽእ ዝከኣሎ ቃል እዩ ኣብ መንፈስና
ኣብ ነብስና ኣብ ስምዒትና ኣብ ሓሳብና በእምሮና ማለት እዩ ቀፂሉ ኣብ ስጋና ካብ ውሽጢ ክሳዕ ደገሲ ሙሉእ ለውጢ ከምፅእ ከኣልነት ዘለዎ ቃል ኣምላኽ እዩ ስለዚ እዚ ወርሒ እዚ ንቃል ኣምላኽ እንተዳ ዕድል ሂብናዮ ኣብ ሂወትና ካብ ውሽጢ ክሳዕ ደገ ሙሉእ ለውጢ ኣብ ሂወትና ክንርኢና ሻይን ክንገብር ኢና ክንደምቕ ኢና እመኑኒ ኣብ መንፈስኩም ኣይትበሉ ኣብ ስምዒትኩም ኣይትበሉ ኣብ ነፍስኩም ኣይትበሉ ኣብ ስጋኩም ኣይትበሉ ካብ ውሽጢ ክሳዕ ደገ ሙሉእ ብሙሉእ ደፅሪ ናይ እግዚኣብሔር ቃል ስለዚ ዝስማዓኩም ስምዒታት ባሃዘ ብል ስምዒት ኣሎ ዲ እዚ ወርሒ እዚ ንነብስኩም ብናይ እግዚኣብሔር ቃል ጌርኩም ሕፀዋ ብናይ እግዚኣብሔር ቃል ጌርኩም ኣተሓሳስባኩም ቀይሩ ስምዒትኩም ክቕየር ክጅምር እዩ ርድኢትኩም ክቕየር ክጅምር እዩ እዚ ወርሒ እዚ ቃሉ ክልውጠኪ ቃሉ ከስተኻኸለኪ ግዜ ብምሃብ ኣቓልቦ ብምሃብ ታይምን ዕድልነት ቃል ብምሃብ ተለወጢ ምክንያቱ ካብ ውሽጢ ክሳዕ ደገ ሙሉእ ለውጢ ናይ ምምፃእ ከኣልነት ዘለዎ ናይ እግዚኣብሔር ቃል እዩ ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ክዛረብ ከሎ ኣብ ኢሳይያስ praise God ኢሳይያስ 55:8 ሓሳባተይ ሓሳባትኩም ኣይኮነን መገድታትኩም ከዓ መገድታተይ ኣይኮነን ይብል እግዚአብሔር ከምቲ ሰማይ ካብ ምድሪ ልዕል ዝብል መገድታተይ ካብ መገድታትኩም ሓሳባተይ ከዓ ካብ ሓሳባትኩም ልዕል ዝበለ እዩ ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተዮ ከም ዘፍሪ ከም ዘብቁልን ከዓ ከይገበሮ ዘርኢ ንዘራኢ መግቢ ንተቐላብ ድማ ከይሃቦ ንድሕሪት ከም ዘይምለስ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን እዩ ነቲ ኣነ ዝደልዮ ከስልጥ ኣብቲ ኣነ ዝልእኮ ከቕንዕ እምበር ብኸንቱ ናባይ ኣይክምለስን እዩ ርኢኹም ኣሕዋት እንተ ደኣ ንቓል ኣምላኽ ዕድል ይሂብኩሞ ቶታሊ ንሂወትኩም ከምቲ ኣምላኽ ዝመደበልኩም ከምቲ ኸውን ገይሩ ክልውጥ እምበር ንኸንቱ ኣይክምለስን እዩ ስለዚ ብኸመይ ዓይነት መንገዲ ኢና ነዚ ቃል እዚ ኣብ ሂወትና ከም ዘስልጥ ንገብሮ ቀዳማይ ኣብ ዝወርሒ እዚ ክትገብርዎ ዘለኩም ግዜ ዓዲኩም ከም ለባማት ፕላን ጌርኩም ንናይ እግዚኣብሔር ቃል ኣቓልቦኩም ሃቡ ምክንያቱ ንፕላን ደይገበርካሉ ንፕሮግራም ደይገበርካሉ ፎከስ ክትገብር ኣይትኽእልን ኢኻ እዚ ወርሒ እዚ ኣብ ትርፊ ግዜኹም ምንባብ ኣቋርፁ እዚ ወርሒ እዚ ብፕላን ምንባብ ጀምሩ እንተ ደኣ ብፕላን እዚ ወርሒ እዚ ከተንብቡ ጀሚርኩም ንቃል ኣምላኽ ብፕላን ከተጽንዑ እንተ ደኣ ጀሚርኩም ናይ እግዚኣብሔር ቃል ኣብ ሂወትኩም ደይገብሮ ነገር ምንም ነገር የለን ስለዚ ቀዳማይ ክትገብርዎ ዘለኩም ኣብ ዝወርሒ ናትኩም ስኬጁዋል ቼክ ግበሮ ኣብቲ ስኬጁዋል ቃል ኣምላኽ ኣትዉ ንምጽናዕ ቃል ኣምላኽ በቃል ኣምላኽ ምስ እግዚኣብሔር ሕብረት ንምግባር ታይም ፍለዩ ስኬጁዋል ርእ መጽሓፍ ክዛረብ ከሎ ኣብ ምሳሌ ምዕራፍ 4 ከምዚ ይብል ጥቕሲ 20 ወደየ ናብ ቃላተይ ኣቕልብ እዝንኻ ናብ ዘረባይ ኣድንን ንዝረኸበን ሂወቱ ንብዘሎ ስጉኡ ከዓ ፈውሲኤን እሞ ኣብ ቅድሚ ዓይንኻ ኣይተርሕቀን ኣብ ውሽጢ ልብኻ ዕቆረን ሂወት ካብያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ርኢኹም ንቃል ኣምላኽ ማእሲኻ መንፈስካ ትረኽቦ ንሰቕለብካሉ ስለዚ ዝወርሒ እዚ ነታ ናፍቲ ቃል ከተቕልቡ ብሩኻት ነቲ ቃል ፕላን ግበሩ ነቲ ቃል ፕላን ንግበር ቅድሚ ጽባሕ ምምጻኣ ሎሚ ስለ ጽባሕ ፕላን ግበሩ ኣብ ናይ ጽባሕ ፕላንኩም ካብዚኣ ሰዓት ክሳዕ እዛ ሰዓት እዚኣ ናይ ቃል ኣምላኽ ግዜ ኢልኩም ፍለይዋ እታ ሰዓት እቲኣ ቴሌፎንኩም ንኩሉ ሰብ ዕፀዎ ነዛ ወርሒ ተላመድዋ እዛ ነገር እዚኣ እንተ ደኣ ከምዚ ጌርኩም ብዘገርም መንገዲ ምስ መንፈስ ኣምላኽ በቃሉ ሕብረት ክትገብሩ ክጅምሩ ኢኹም እቲ ካልኣይ ድማ ከምቲ ዝነገርኩኹም ንቃል ኣምላኽ ምግባር ዝወርሒ እዚ ንላመድ ምክንያቱ መጽሓፍ ቅዱስ ክዛረብ ከሎ ያዕቆብ ምዕራፍ 1 ከምዚ ኢሉ ኣሎ Thank you Jesus ያዕቆብ ምዕራፍ 1 ካብ 21 ስለዚ ንርክሰት ዘበለን ብዙሕ ክፍኣትን ኣርሕቁ ነቲ ንነፍስኩም ከድሕና ዝከኣሎ ተኽልቃሉን ብግርህነት ተቐበልዎ ገበርቲ ቃል ኩኑ ርእስኩም እናጠበርኩም ሰማዕቲ ጥራይ ኣይትኹኑ ሓደ እኳ ሰማዕ ቃል ኮይኑ ገባር እንተዘይኮነ ንሱ ነቲ ገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል ኢልዎ ርኢኹም ገበርቲ ቃል ኩኑ ሰማዕቲ ቃል ኣይትኹኑ ንምንታይ ሰማዕ ቃል ጠባሪ ርእሲ እዩ
ስለዚህ እዚ ወርሕዚ ምግባር ቃል ኣምላኽ ተማሃሩ ካብታ ሓደ ምግባር ቃል ኣምላኽ እንተ ደኣ ቃል ኣምላኽ ኣነ ምሳኻ ኢልካ ኩነታትካ ግን ኣምላኽ ምሳኻ የለን እንተኢሎሙኻ ኣብ ክንዲ ንኩነታትካ ነቲ ቃል ኣሚንካ ኣምላኽ ምሳ ኢልካ እንተ ደኣ ደው ኢልካ ገባር ቃል ኣምላኽ ኢኻ ኣብቲ ቃል ብእምነት ደው ምባል እዚ ምግባር ቃል ኣምላኽ ስለዚ ዝወርሕ እዚ ንእምነትና ብቃል ኣምላኽ ምብዛሕ ንእምነትና ብቃል ኣምላኽ ምዕባይ ንእምነትና ብቃል ኣምላኽ ምጥንካር ንላመድ እቲ ናይ መጨረሻ ሳልሳይ ኣብ ዝወርሕ እዚ ክትገብርዎ ዘለኩም ኣብዚሕኩም ንዝስምዐኩም ስምዒት ንኣካላትኩም ንኹነታትኩም ምንባይ ቃል ኣምላኽ ተማሃሩ ማለት ስምዒትኩም ዝብለኩም ምዝራብ ገዲፍኩም ኩነታትኩም ዝብለኩም ምዝራብ ገዲፍኩም ኣምላኽ ዝብሎ ንኹነታትኩም ምዝራብ ተላመዱ ንዝቅኤል ነቲ ዝደረቐ ዓፃፅምቲ ዝቅኤል 37 እንታይ ኢልዎ እዚ ዝደረቐ ዓፃፅምቲ ህያው ኾን ኢልዎ ንስኻ ትፈልጥ ምስ በሎ በል እግዚኣብሔር ከምዚ ይብላሎ ኢልካ ተነበእ ኢልዎ እዝቅኤል ክንበ ምጀመረ እቲ ዓፃፅምቲ ህይወት ክለብስ ጀሚሩ ኣምላኽ ምስ ተዛረበ ይኮነን እቲ ኣምላኽ ኣብ መንፈስ ዓለም ተዛረቦ እዝቅኤል ድማ ፍትናቱ ዓለም ከውፅኦ ምጀመረ ኩሉ ህይወት ክንቀሳቀስ ጀሚሩ ኣምላኽ ዝበሎ እስኺ እንተ ደኣ ዘይልክዮ ኣብ ህይወት ይፍጸምን እዩ ስለዚ ዛ ወርሕ እዚኣ ኣምላኽ ዝብለክ እምበር ስምዒት ክዝብለኪ ትዛረቢ ኩነታት ክዝብለኪ ትዛረቢ ንሱ ዝብለኪ ደው በልቡ ንዕኡ ተዛረቢዮ ኣብኡ እንተ ደኣ ደው ኢልኪ እንተ ደኣ ንዕኡ ተዛሪብኪዮ መዓት ምስክርነት ሒዝኩም ክትመጽኡኹም ዝወርሕ እዚ ኖ እግዚኣብሔር ከምዚ ኢሉ ኣነ ብዚ ኢሉ ዝብልዎ ምናልባሽ ብኢኮኖሚ ክሽገሩ ትኽእሉ ነቲ ኢኮኖሚ ንገርዎ ኖ እግዚኣብሔር ጓሳይ ዝጎድለኒ የብለይን ኣነ ምንም ኣይጎደለንን ሙሉእ ኢልካ ደው በል ኣብ ክንዲ ንጎደለኻ ምርኣይ ነቲ ቃል ሙሉእ ኢኻ ዝበለካ ሒዝካ እንተ ደኣ ደው ኢልካ ብሃፍቲ ክትግለጽ ኢኻ ኣምላኽ ሰማይ ዝስኩልኩም እዩ እግዚአብሔር አምላክ ይባርክኩም እዛ ወርሒ ናይ ቃል ወርሒያ ተጠቀሙላ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله يسوع كريستوس ስለ ኃጢአተይ ከም ተሰቅለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ በሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቀመጠ يأمن الله ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ أملاخي مدحانيين إيو كابزا ساعات نكريستوس بمقبالي حدش فترات ولود أملاخ كوين اللهو منفس قدوس بشم يسوس بأمنت ناوشت أي يقبلك اللهو آمين زي أتصلوا لتصلوهم بتحمق وحقوسكم بزيب تحت زلو أدراشانا كونتاكت قورنا يخوم سادليكم حاجز كن لأخلكم هنا شالوم